አብርሆት ሚዲያ ማሕበራዊ ሚዲያ ልበሃል ሎሚ ጽቡቕ ዘይስምዓሉ መብዛሕትኡ ክፉእ ዝስምዓሉ እዩ ኮይኑ ዘሎ ታናታቶም መከራ ላዋና ኣይትመጽን ኢልና ከመይልና ክንሓስብ ንኽእል ላዋና ክትመጽእ ትኽእል እኮ እያ ዋጋ ካብ እግዚአብሔር ትረኽበሉ ሓሳብ እዩ ጾም ብዙሕ መንእሰይ ይስደት ኣሎ ብዙሕ ሰብ ላብኢና ንኣትዩ ኣሎ ተይኮነ ምንም ተረኣየ ነገር የለ ሓሶት ገበን ምዃኑ በወንጀል በሕገ መንግስት እውን ወንጀል ገበን እዩ በእግዚአብሔር ደሞ ገሃነም እሳት ዘውርድ እዩ ዘለና ሰባት ብምጽዋት አቢልና እውን ቶም ጾሙን ለሓደሩ ቶም ተመዛበሉ ተፈናቀሉ ሕዋትና ኩሉ ግዜ ብችግር ፀሓይ ብዝባኖም ማይ ብዝባኖም ሓጋይ ምስክረምቲ ዕረፍቲ ለይውሉ ጭንቂ ዘለዎም ሕዋትና ለኣቶም ከይድና ምርግጋዕ ችግር ኣብ ልተሰምዕሉ ዕዳጋ ምኽባር ዕዳጋ ነጋዶውን በእውነት እግዚአብሔር ክትፈርሑ እግዚአብሔር ናይ ህዝቢ ሹመኛታት ይኹም ዝጭንቅ እዚ ኩለና ተደጋጊፍና ኢና ክንወጽኦ ዝግባእ በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ ሰላም ንኩለኹም ኣብ ውሽጢ ዓለም ወፃእን ዓድን ውሽጥን ዘለኹም ኩለኹም ተኸታተልትና ሰላም እግዚአብሔር ምስ ኩላትኩም ይኹን ሎሚ ዘለናሉ ወቕቲ ጾም እዩ ጾም ማለት እንታይ ምዃኑ ክንረዳዳእ ክንፈልጥ ይግበአና እሞ ስለ ጾም እንታይ እዩ ምስጢሩ መን ይኸጽሙ ዝብል ሓሳብ ዘፍለቀ ዝብል ኣብ ሐዲስ ኪዳን ጎይታና አምላኽና መድኃኒትና ኢየሱስ ክርስቶስ እዩ ቅድመ ሐዲስ ኪዳን ኦሪት ደሞ ነቢያት ብጾም ብጸሎት እግዚአብሔር ጠይቆም ካብ ስጋዊ መንፈሳዊ መዓት ይድሕኑ ነይሮም መድኃኒት እዩ ጾም ማለት ምስ እግዚአብሔር ምርኻብ ና ስጋኻ ፍቃድ ከልኪልካ ናይ ነፍስኻ ፍቃድ እትደልየሉ ስጋኻ ድኪምካ ነፍስኻ ተበርትዕሉ ምስ እግዚአብሔር ተውግዕሉ እትጽልየሉ እና ብስጋ መከራ ንሽተይ መከራ ተቀቢልካ ረሃብ ልበሃል መከራ ዋጋ ካብ እግዚአብሔር ትረኽበሉ ሓሳብ እዩ ጾም ካብኡ ዝሓለፈ ደሞ ጾም እንትበሃል ተሎ ካብ ስጋ ካብ ጠስሚ ካብ እኽሊ ምፍላይ ጥራሕ ኣይኮነን ካብ ሕማቕ ሓሳብ ምፍላይ እዩ ጾም ምጽዋም ካብ ክፉእ ምንጋር ምጽዋም ካብ ክፉእ ሓሳብ ምሕሳብ ክትጸውም ካብ ሓምየት ካብ ምቀኝነት ካብ ቅንኣት ለሰብ ክፉእ ካብ ምግባር ምጽዋም እዩ እዚ ትጾም ማለት ትርጉሙ ጥራሕ እኽሊ ምብላዕ ምሕዳግ ዝመስለና ብዙሓት ኢና እሞ እዚ ክንፈልጦ ይግባእ ተኸታተልትና ስለዚ ጾም ጸሎት እትዋና ኣብ ህይወትና አገዳሲ ዝኾነ እዩ ኩሉ ግዜ ክዝውተር ዝግብኦ ጓሓትን ምሸትን ቀትርን ኣብ መዓልቲ 7 ግዜ ክንጽሊ ኩሉ ግዜ እውን ብተኣዘዝናዮ ጾሙን ክንጾም ኣብቲ ስርዓት 7 ኣጾማት ክንጾም ካብኡ ሓሊፉ እውን ምስ ፈጣሪና ክንራኸብ ትንብል እውን ናብ መዓልትና ናይ ግልና ጾም ጾምና እናጸለና እውን ምስ ፈጣሪና ምርኻብ ሓሳብና ናይ ስጋን ናይ ነፍስን ሓሳብና ምስትኽኻል ይከኣል እዩ እግዚአብሔር በእምነት ንጽሊ ተለና ክንጸውም ተለና ዘይፍጽመልና ሓሳብ የለን ስለዚ ነጽህና ጸሪና ንስሐ ኣቲና ኢና ክንጸውም ዝግባእ ከዚ ኣብይ ጾም ናይ ጎይታና አምላኽና መድኃኒትና ኢየሱስ ክርስቶስ ዝጾሞ 40 መዓልትን 40 ለይትን ኣብ ቆሮንቶስ ገዳም እኽሊ እንተይጣዓመ ብርኩ እንተይዓጸፈ እንተይደቀሰ ዝጾሞ ጾም ኢና ንጾም ዘለና እሱ ዝጾሞ ለኣና መድኃኒት ክኾን ለኣና ዋጋ ክሕሰልና እዩ ካልኣይ ደሞ ኣብ መርኣያ ክኾነና እዩ ንዑ ዝጠቕሞ ጾም ኣይኮነን እሱ ጀሚሩ ዝሃበና ጥምቀቱ ጾሙ ኩሉ መከራ እውን ክንቅበል ብትዕግስቲ ክንሓልፍ መከራ ተቀቢሉልና ኩሉና ከኣለ ስለዚ መርኣያ ክኾነልና ስለዝደለየ ኩሉ መክሩ ይሁና ጎይታና እሞ ክንጾም ተለና ልክዕ ከም ጎይታና ኮይና ንሱ በቀል ሓዲጉ ቂም ሓዲጉ ልሱ ክፉኣት ለቶም ክፉኣት ዝገበርዎ እውን ይቕረበለሎም እናበለ ለቶም ሕማቕ ዝሰርሕዎ ሰባት እውን እናስተኻኸለልና ተዓገሰ እዩ ሕና እውን ብትዕግስቲ ብስሕዋትና ተዓሪቕና ንስሐ ኣቲና ካብ ልብና ክፉእ ሓሳብ ኣውፂና እንተጽዮምና እንተጸሊና እግዚአብሔር አምላኽና ኣብ ቀረባ እዩ ቅሩብ እግዚአብሔር ለየዋሃነ ልቢ ይብል መዝሙረኛ ቅዱስ ዳዊት እግዚአብሔር ሲ ነቶም ልቦም ለዋሃት ዝኾኑ ነቶም ቁኑዓት ዝኾኑ በቀል ቂም ዘይብሎም ሕማቕ ስራሕ ዘይፈቱ ሰባት ኣብ ቀረባ እዩ ዝርከብ ይብል ኣብ ቀረባ እግዚአብሔር ተረኺቡ ማለት ደሞ
ካብ መከራ ስጋን ካብ መከራ ነፍስን ድሕና ኣለና ማለት እዩ እዚ ክርድአና ኣሎ ስለዚህ احنا ብምጭናቅ نحنا ብናትና ተንኮል ብናትና ጥበብ ንድሕን ክመስለና ይግባእን ዘድሕነና ንሱ ጥራሕ እዩ እምነት ክህልወና እንዮ ጠንኪርና ክንጸውም ጠንኪርና ክንጽሊ እዩ ዝግባእ እምበር ክንጭነቕ ይግባእናን ልክዕ ዝዓለም እዚ ፈተና ኣሎ እዩ ኩሉ ግዜ ፈተና ኣሎ እዩ ፈተና ደሞ እግዚአብሔር ይኾነ ይዘምጽኦ እግዚአብሔር ሰያም የክር በእቺት ሐዋርያ ያዕቆብ ከመረና ተሎ እግዚአብሔር ስብኹፍ አይፍትኒ ብናይ ሰባት ድልየት ይፈተና ዝመጽና ዓለም ስለዚህ ከምት ንሪኦ ለና ዓለም ሙሉ ፈተና ኣሎ ዝተወሰኑ ሰባት እዮም ዘምጽውት ፈተና ግን ብሙሉ ፍጥረት ለሰብ ይኹን ለእንስሳ ዘጨንቕ ይዝኸውን ለዚውን ብምታይ ይኹን ምልሶ ዝግበና ብጸሎት ብጾም ጠንኪርና ብምጽላይ ላብ እግዚአብሔር ብምምልካት አድሕነና መሐረና ለናነው የሰባት ናባኻለሚኖም ከም ምግልባት ካብ ሓዊ ከም ዝድሓኑ ለአናውን ካፍቲ ዘንጸላልየና ኣሎ ካፍቲ ብእዝንና ንሰምዖለና መከራታት حسابات كله أدحنا إلنا ندحر صلينا بنصه لبنا بإمنة بقنعنا ندحر صلينا ظاهر أملاقنا تأمان أيو كدحنا أيو سلازي تجأنيقنا نمصوها نقر يلي سخاتم تجأنيقكم سي حانت نقر والا تقوري تخلوني بلنا بقالو قويتانا أملاقنا مدحنا أيوس كريستوس تتصلم تقوركم كواس لابس عدا خدكيروا تتصعداون لابس علم خدكيروا أي تخلون على قومتكمون حنت صدر خطو سخوي تخلون تجأنيقوا خواقاتهم حصير أيامو خندزي أخو سخيلو كوس خيخل نوي حموك حصر لنيلو خغبر زيخل تزلق على لزي نيت غبروا هيوتكم زلوسي لمنتاي علاقاتهم زي اللي يجأنقكم يبلنا كن امن مو خندحن منتان يزي زمرنا زلو قويتانا مو كلنا تنكرنا كنصلي كنصوم يغبا تغو وصليو وصوموا كما اتباعوا استمسوت تنكركم صوموا صليو لفتنا خيتاتو نفسي نقحت يا كل غزي خصوم كتصلي يا تدلي سغا غن دكام ايو كدقس كبلع خساتي يزدلي ስለዚህ ላስጋኹም ድልየት አሸንፍኩም بتعجزتي أشنفكم لا نفسكم فقاد فصيمكم مس እግዚአብሔር ተራኸቡ مس እግዚአብሔር ተራኺብኩም ደሞ ማለት ደሞ ካብ ኩሉ ስጋዊ من ነፍሳዊ መከራ ምድሓን ማለት እዩ ዘድሕነና እሱ ጥራሕ እዩ እዚ ይኮን ዘሎ አመንት እግዚአብሔር ዘለና ኩለና እዚ ኩሉ ግዜ ክንፈልጦ ከነስተውዕሎ ይግበና እዚ ተገርና ካፍት ዘሎ ኩሉ ሓሳብ ካፍት ዘሎ ክፍአት كندحن نخلينا قمنا قل سيطان سيرا كنملت كافت مشاغنو كنملت نخلينا بنابع علنا تنكولن بنابع علنا طببن قن أين ملتي بزوحات لبانا بزوحات أبنياتاتنا مهرانينا زولو عبز عالم زيت أفي أميوم كاب اكزيافير رحيقها للدحاني اللي اكزيافير قن بعلو مدحانيتيو بعلو مكتايو والتايو محبئي انبائيو اكزيافير بعلو نبي اكزيافير قدس داوي تايو لنا እግዚአብሔር ኃይልየ ወጽወንየ ወመድሃንየ አመዝሙር 17 ቁጥር 1 ታይብል ጎይታይ ብልቢ ፈትወካ አፈቅረካ እግዚኦ በኃይልየ በሙሉ ጉልበተይ የገልግለካ ይፍቅረካ ምክንያቱ ስኻ ፈጣሪየ እንባ መጸግዕየ ኢኻ ካብ ጸላኢ ልኽወለሉ ልትስውረኒ በዓተ ኢኻ መድሃኒተ ኢኻ ዋልታ ኢኻ ኢሉ ብኩሉ ገሊጽዎ ስለዚህ ሙሉ እምነቱ ስለዝነበረ بعلو قدس داويت ون تطقيم الليو ملو امنت كام داويت تأماني زكمل بي اندل بي لخوانا سبر خام لبي زخوانا سبر خيبة زوالك زيهر أملاخ ملو امنت نيرو داويت ساول كشاو كابج أرقو آمنت كريستوس بحقي آمنت زيهر كنستعلي قبنا قدس داويت آمن بالا تنكراتة ساول كقتلو نادلو يسراويت حيزو نهادنو حدا معلتي آمن بالا تسقع إلوس ليريو زيهر سويرو أب حنت بعد تسقعلس لافتا بعد تأتي جن كناس أتيو سأل أتنقص كفتن أتيو كناس سمنتو ده حركة في الطلاب بقمته أركو قريص وسيرو داويت سلذي كفول بخفول حسو أي سأل لتم كفول حسولنا ونكفول حسول لما يجبنا بتمرتي بقنعنا بناتنا صريت كملو سيخول يوم ساعتهم مو قدوس داويت أمنتنا أيو أركو قريص أبيل وسيرو دحر خيدو تناصيحو خيدو مس حلفه دحري غزياتات صويع داويت ساول ጨርቅ ኻቤሎ من قديدلካ እንተወለ ዘወርል ተረየ ያውዚን ዲንዮ ጨርቅኻ እግዚአብሔር ለሸመካ እግዚአብሔር ዘንገሰካ
أبيدك إيدي أباخ سدد سلازيد لخو زيافر سلازي فقد إمبارح إيدي حلفيه كان يرق زيافر لما عنتس مقتلكو خانيرة جن نعخاق قتل زيافر أي فتون أي تقتل سلال ولا محيرة كائن لخيلو داوي تودي قال كام حزني أنا يرقمبر جن سخمان صحيح خابر خيخا إلو مسجين ويبل خلاي معلت لخمو بدقسو سيف وسيدلو كاو جزو كاو مدقسي لهذا انتظروا بركة ليس دقسو سراويت كاي ومتلو كلتا سراويت داويت كايدم مس داويت كايدم كنقتلو دويلم كاي تقتلو طرحتا سيفي تالست يلا يحزكم نعيلبم خمس غيرو محرتنا جبره ازي جن مጨረሻ ደሞ ለተخፉ ካብ ክፉ ስለዘይ ተመለሰ ለተخፉ እግዚአብሔር አጥፊ ወንሳዋል ለጥፊ ደሞ ዳዊት ነጊሱ ስለዚህ احناውን ካብ ሰብ ክንጽበይ ይግበናን ጽቡቕ እንተ ሰሪሕና ጽቡቕ እንተ ሓሲብና እግዚአብሔር እዩ ዝኽሕሰና እግዚአብሔር እዩ ዘድሕነና እሞ ኩለና ጽቡቕ እንሓሰብና ክፉ ካብ ክፉ ርሒቅና ካብ ጭንቅ ርሒቅና ፈጣሪና ክንልምን ክንጽሊ ክንምህለል እዩ ዝግበና ኣብዚ ጾም እዚ ክንጥቀመሉ ይግባ ኣብዚ ሕዚ ሰዓት ችግራት ይስማዕ ኣሎ ፈተና ዝስምዖ ፈተና ዝበዝሖ ግዜ እዩ እግዚአብሔር አምላኽ ሩህሩሃን ኩኑ ካመበኹም ሰማያዊ እሱ ሩህሩህ ከም ዝኾነ እርስ በርስኹም ተፋቀሩ ተሓላለዩ ዝብል ኣብ ወንጀል ኩሉ ግዜ ኢና ንመሃሮ ሰሚዕና ግን ከም ዘይሰማዕና ኢና ንላኽመና ከዚ ግን ከነስተውዕል ይግበና እንድሕር ፈሪድካ ክፍረደካ እዩ ኣብዛ ማቴዎስ ወንጀል እትኮንኑ ከመ እትትኮነኑ ኣይትፍረዱ ከይፍረደኩም ምፍራድ ማለት እንታይ እዩ ሓደ ጾምና ሓደረት ኻበይንኻ ትበልዕ እንተ ኮይንካ ፈሪድካ ኣለካ ማለት እዩ ስኻ ላሞቀካ ሱና ቆረሮ እንድሕር ኮይኑ ፈሪድካ ኣለካ ነሃለወካ እዩ ካፍታ ዘላትካ ክዳን ክትኸድኖ ካፍታ ዘላትካ ምግብ ከተካፍሎ እዩ እዚ እውን ብሓፈሻ እዚ ጥራሕውን እንታይ ኾነ ብዙሓት ልተጋገና ሰባት ኣለና ኢና ብዙሓት ለባማት እውን ኣለኹም ብዙሕ ልተጋገየ ሰብ እውን ኣሎ ኣብዚ ግዜ እዚ ችግር ኣብ ልተሰምዐሉ ዕዳጋ ምኽባር ዕዳጋ ነጋዶ እውን በእውነት እግዚአብሔር ክትፈርሑ እግዚአብሔር ናይ ህዝቢ ሹመኛታት ኢኹም ሃፍታም ማለት ናይ ህዝቢ ሹመኛ እዩ ይብል ቅዱስ መጽሐፍ ልበይኑ ክበልዕ ኣይኮነን ስለዚ ሽግር ተጠቂሙ ብዙ ተዓጽዩ ብዙ ተገይሩ ብዙ መጽ ሽግር እናበለ ዕዳጋ ብዕጽፊ እናወሰኸ ለህዝብ ዘሸግር እዚ ኣብ እግዚአብሔር ተጠያቂ እዩ ስለዚ ኣብዚ ዓለም እዚም ከፈተና እውን ይድሕኒ እንታይ ይብል ቅዱስ መጽሐፍ ብፁዕ ዘይሌቡ ላኢለ ነዳይ ወምስኪን እምእለት እችት ያድህኑ እግዚአብሔር መዝሙረ ዳዊት መዝሙረ 40 ቁጥር 1 እዚውን ለድኻታቲ ለቶም ሽግረኛታቲ ለሐስብ ሰብ ብፁዕ እዩ ካፍታ ክፍእቲ መዓልቱን ከድሕኖ እዩ ዛ ክፍእቲ መዓልቲ እዚኣ ማእዘየ ምዃና እንፈልጣ ይግባእ ኣብቲ ኸዝን ንፈርሐለና ችግር እዩ ጦርነት ክመጽእ ይኽእል መከራ ክመጽእ ተሎ እንድሕር ጽቡቕ እናገበረ ጸኒሑ እግዚአብሔር ክስውሮ እዩ ከም ቅዱስ ዳዊት ካፍቲ መከራሱ ብዝበለጸ ደሞ ጽቡቕ ዝገበረ አርኪሱ ለቶም ድኻታት ለይብሎም ኢሉ ካፍቲ ዝነበረውን ቅንስ አቢሉ ዝሸጠ እዚ ምጽዋት ማለት እዩ ዝሕሰበሉ ስለዚ ካፍታ ክፍእቲ መዓልቲ ካብና ፍርድ መዓልቲ መጋነመ እሳቱን ከምልጥ እዩ ከዚ እውን ካፍታ ክፍእቲ ከምልጥ እዩ ብዙሓት ለምለጡ በዓልቶም ዝነግሩና ጽቡቕ በመስራሖም እግዚአብሔር ለመስግኑ ሕዋት ኣለው ብዙ ልክዕ ደሞ ንሃብ ኢሎም ሃንደፍደፍ ላበሉ ለይናቶም ቅርሺ ላጎምጠጡ ላኣከቡ ልነበሩ ደሞ ኣብ መንገዲ ዝተረፉ ሕዋትና ኣለው እዮም ኣብ መንገዲ ዝተረፉ ተበሊዖም ዝተረፉ ኣለው እዮም ህይወቶም ልሳንስ እንኳን ገንዘቦም ትላከብዎ ገንዘብ ከይበልዑ ወልጠፉ እውን ኣለው እዮም ለዚ እስተውዒልና ኣብ ችግር ትመጽእ ተሎስ ክንተሓጋገዝ ክንተሓላለ ልትዘይብሉ ላርአና ዋላ ለዓመታ ወለድኹም እኮ ክረምቲ እኽሊ ተሲኢኑ ቀደም ቀውዒ ክትበኒ ኢኻ ላወልሂቡ ነይሮም ቀውዒ ትበኒ ኢኻ ትልተዘረ ብልፈረየ ክትበኒ ክትመልሶስ ንዓውሰድ ጾምካ ዶ ተሓድር ክትሞቱ ዶ ሓወይ ናበሉ ይሁታ ነይሮም ወለድና ምጽዋት ይልሕሰበሎም ትክክለኛ ምጽዋት ይልሕሰበሎም ነፍስ ውጽኦም የመፍታ ችግር ግዜ ከዚውን ንሕና ዘለና ሰባት ብምጽዋት አቢልና እውን ቶም ጾሙም ለሓደሩ ቶም ተመዛበሉ ተፈናቀሉ ሕዋትና ኩሉ ግዜ ብችግር ፀሓይ ብዝባኖም ማይ ብዝባኖም ሓጋይ ምስክረምቲ ዕረፍቲ ለይውሉ ጭንቂ ዘለዎም ሕዋትና ለኣቶም ከይድና ምርግጋዕ ትገንዘብና ምክፋል እዚኣ እኮ እንድሕር ዘይገበርና እግዚአብሔር አምላኽ ዳኛን ይፈርድ ይፈጣሪ ይፈርድ እዩ ታናታቶም መከራ ላዋና ኣይትመጽን ኢልና ኸሚልና ክንሓስብ ንኽእል ላዋና ክትመጽእ ትኽእል እኮ እያ ምብራይ ኣለኮ የተባርዮ ኣሎ እዩ ብእግዚአብሔር ድሕር ላይ ተመሊስና
اندحر رهرهنا اندحر صبوق صريحنا جن እግዚአብሔር ለአቶም ለምሕረቶ ብዚሑ ላፍጥቦቶም ክመልሶም እዩ አፍቶም መራሕቲ ልብ አትዩ ክርህሩሁ ገይሩ ኩሎም ዞም ሰባት እዚኦም ያእኽሎም ትመከራ ኢለው ኣብ ልቦም መንፈስ ቅዱስ ሕዲሩ ክምለሱ ክገብሩ ይኽእሉ እዮም ብሓፂር ግዜ እግዚአብሔር ክመልሶም ይኽእል እዩ እግዚአብሔር እንድሕር ለየለቢምዎም ሰባት ምሕረት የብሎም ሰባት ምሕረት የብሉ እግዚአብሔር ግን ሕሹኽ ተይልዎ ክምሕሩ ይኽእሉ እዮም ለአና እውን ክንመሓር ንኽእል ኢና ጽቡቕ ብምስራሕና እሞ እዚ ከነስተውዕል ኣለና ዝጭንቅ እዚ ኩለና ተደጋጊፍና ኢና ክንወጽኦ ዝግባእ ኣሕዋት ለሕዋት ክንረዳዳ ይግባእና እዚ ተገርና ከነምልጥ ኢና ካፍታ ንፈርሐ ነገር እዚ ተዘገርና ግን መምላጥና አጠራጣሪ እዩ እግዚአብሔር አምላኽ እግዚአብሔር እግዚአብሔር መስተበቅል ገሃደ ይብል ከዝውን ዳዊት እግዚአብሔር ሰብ ተበቂሎ የስልጥ ንሽቶ ያዕሙ ላ ተበቃቀለ እዩ ዝነብር ድንቁርና እዩ ሰብ ክብቀል ክቅየም የብሉን ዓቅም የብሉን ለእግዚአብሔር አምላኽ احلف يخف زلو محرته وريد له تحاول تبدلون حديقه كالله كل እግዚአብሔር አምላኽ ኢለ ይብል ለባም ሰብ እግዚአብሔር ይፍረድ እንበር አነ የቀየመካ ይሰርሐልካ ይብል እግዚአብሔር ግን ኩሉ ዝኽእል ላዕለዋይ ኃያል ንጉሰ ነገስትና ዓለም ፈጣሪ ዓለም መጋቢ ዓለም ነገስታት ለውርድ ለሸም ሱግን ዘለዓለም ዝነብር ሕያው አምላኽ ስለዝኾነ ንሱ ለተንገብረን ኩለን ሐሳባት ለይስወሮ وقال وزي السيورو كله قدميته سطح سلازخونه حماق انت سرحنا تحماق لاوانا خمسه ايو እግዚአብሔር አምላኽ ጽቡቕ ተሰሪሕና ግን ተحماق قرحخو ጽቡቕ ላዋና እይዞም ጾሞ ኩለና መስተውዕልቲ ክንኮን ይግባእ ማሕበራዊ ሚድያ ልበሃል ሎሚ ጽቡቕ ዘይስምዓሉ መብዛሕቱ ክፉእ ዝስምዓሉ እዩ ኮይኑ ዘሎ ሓደ እግዚአብሔር ቃል ናይ እግዚአብሔር ድምጽ ይልሐልፈሉ ሓቂ ዝሐልፈሉ ሰብ ዝረጋግዕሉ ሕልፍ ኢሉ ይርከብ እዩ መብዛሕቱ ግን ና ሰይጣን ሚድያ ይኾይኑ ዘሎ ናይ ሰይጣን ሚድያ ሰይጣን ሐሳዊ እዩ አውሃል ሐሰት ንሐሰት ቦል ተባለ ንሐሰት ለመንጨወ ዘይፈጠረ ፈጢራኩም ይዝበለ ስፈጣሪው ለተባሰ ዲያብሎስ እዩ ስለዚህ ሐሳዊ ሰብ ናይ መን ውላድ ይልባል ናይ ዲያብሎስ ውላድ እዩ ሐሶት ካፍቶም 10 ትእዛዛት ኩሉ ግዜ ነምሮምውን ሓደ እዩ ሐሰት በሐሰት ይትመስክር ምስክርነት እዩ بحسة يتمسكر زبل كافتم 10 تزازات حدا እዩ ናይ እግዚአብሔር ቃል እዩ ሰማይ ምድሪ ከሐልፊ ቃለይ ግን ይሐልፊ ካብዚአተን ሓንቲ ነጥቢ ዘጉደለ እሱም መንግስተ ሰማያት ጎደሎ ክኾን እዩ ተባሂሉ መንግስተ ሰማያት ይአቱን ማለት እዩ ማቴዎስ ወንጌል ምዕራፍ 5 ዝቃል እዚ ይገልጸልና ካብዘን 10 ትእዛዛት ሓንቲ ንእሽቶ ያ ቀላል ያይሉ አቃሊሉ ዘጉደለ ሓንቲ ነጥቢ ካብተን 10 ሓንቲ ተጎደላሲ سوونا منغسተ ሰማያት ንእሽቶ ተባሂሉ ጎደሎ ተባሂሉ ክጽዋዕዩ ክጎድል እዩ መንግስተ ሰማያት ይአቱን ማለት እዩ ትውሽቲ ጎደሎ ክባሃል እዩ ስለዘጉደለ ስለዚህ ሐሶት ገበን ምዃኑ በወንጀል በሕገ መንግስቱን ወንጀል ገበን እዩ በእግዚአብሔር ደሞ ገሃነም እሳት ዘውርድ እዩ ስለዚህ ሐሰት በሐሰት ይትመስክር ልብል ቃል ክንፈልጥ ይግበአና ከነስተውዕለ ይግበአና ዘይተባሃለን ዝሰማዕካዮ ኳስ ለህዝብ ለንውጽ ለጎድ እንድሕር ኮይኑ ከሕባእ ክስወር ይዝግባኦ በእውነት ባዕሉውን ጎይታና መድኃኒና ኢየሱስ ክርስቶስውን ኣብ ማቴዎስ ወንጌል ምዕራፍ 4 ቁጥር 6 ከምዚ ዝብል ሐሳብ ኣሎ ጦር ናይ ጦር ወሬ ክትሰምዑኹም ብዙሕ ሁከት ብዙሕ ሰልፊ ብዙሕ ሐሰታት ብዙሓት ሐሰውቲ ክመጹ እዮም ስለዚህ ኣይትደንግጹ ኣይትሸበሩ ከዚ የኾነ መጨረሻው ከዚ የኾነ احنا ዘጨንቀና ኣብ ክርስቶስ መጽኦተሎሲ ገጽ ክትረክብ ዲና ላብ ገሃነም እሳት ከይዱ ዲና ክንባልስ መንግስተ ሰማያት ውረሱ ክንባልና ኢልና እታ ገሃነም እሳት ትብል ቃል ከተንፈርሕ ዝግበና እንበርና ዓለም ጭንቂ እንተ ጸሊና እንተ ጾይምና ዝምለስ እዩ እግዚአብሔር ለብረሆ እዩ እግዚአብሔር ዝፈትሖ እዩ ስለዚህ ቶም ሐሰውት ግን ክቁጠው ኣለዎም ነብዩ ኢሳይያስ ትንቢተ ኢሳይያስ ታይብል يهدق هات فنوته وبأسي أماسي مكرو ويتميت هذا እግዚአብሔር كذون أي مشين أتم أب حماق سرحت وافيركم زلكم تواقع زلكم حواتنا بزيد أورنا تخافيتم مقال خمزي خونا بزي نقودا بزي برق النابل كالهزب مشبار عوي وانجل عوي حسوت أب እግዚአብሔር زخون المخانو تفلطوا نيركم أي مسرحكم يجن كونني حساتي رمو ديابلوس التقننا يو حساون خنني
بእግዚአብሔር ተፈረዶ እዩ ስለዚ ዝሐሰት እዚ ኣይጠቅምን ህዝብኻ ምርግጋዕ ሓቂ እና መስከርካ ህዝቢ ዝሕጎሰሉ ህዝቢ ዘይድንግጸሉ ህዝቢ ዝብርትዐሉ ነገር እዩ ዝንገር እምበር ህዝቢ ዝጭነቀሉ ህዝቢ ዝድንግጸሉ ነገር ምንጋር ዓብይ ወንጀል እዩ ና ክርስቶስ አባጊዕኹም ተጨንቁልኩም ና ክርስቶስ አባጊዕኹም ትብትኑልኩም ብዙሕ ለተበተነ ብዙሕ ገዝኡ ገዲፉ ብጭንቂ ብፍርሒ አሎ ብዙሕ መንእሰይ ስደትሎ ብዙሕ ሰብ ላብኢናን አትዩሎ ተይኮነ ምንም ተርአየ ነገር ለለ ስለዚህ ክጽሊ እዩ ዘለዎ ዳሓን እዩ ዘሎ ንራዳዳ ሓደ እንተኮይና በፍቅሪ ምንም ሽግረ ይመጽኢ እና በልካል ሁሉ ምርግጋዕ እዩ ዝግባእ እምበር በዚና ቆደ በዚ ወረቀ ልብል ብጣዕሚ ወንጀል እዩ ኣብ እግዚአብሔር ተጠይቅቲ ኢኹም በዓለሙን ፍንፍን ስራሕ እዩ ዚሞ ካብዚ ክትምለሱለኩም ህዝብና እውን ክንድንግጽ የብልናን ናይ ጦር ወሬ ክስማዕ እዩ ረሃብ ሰልፊ መከራ ክስማዕ እዩ ግን ኣይትደንግጹ እዩ ኣይትደንግጹ ማለት ኣይትሸበሩ እግዚአብሔር እመኑ እዩ ይደንግጽኩም ልብኩም አነ እሄሉ ምስሌኩም ኣብ ዮሐንስ ወንጌል አነ መሳኻቱ መለኹ ኣይትሸበሩ ኣይትደንግጹ ይልብለና ጎይታና አምላኽና ስለዚ እምነት ስለዘይብልና ኢና እንድንግጽለና ንጭነቅለና እምነት እንተልና እዚ ንፈልጥልና ፈሊጥና እዚ ነብርህልኩም ለና ንነግርለና ልበርህልኩም ሰባቱን ጥራሕ ለይትፈልጡ ይኾንኩም ልትፈልጡውን ዝፍልጠቱ እዚ እውቀቱ እዚ ነዘኻኽረኩም ለና ክንጭነቅ ክንጉሂ የብልናን እግዚአብሔር አሚንና ከም ቅዱስ ዳዊት እግዚአብሔር ያበርህልይ ተያድህነኒ ምንትኑ ያፈርሃኒ እግዚአብሔር ምእመኒ እግዚአብሔር ይረዳእኒ ምንተኑ ይሬስየኒ ሰብ ናበለ ይኸድ እግዚአብሔር ከብርህለ እዩ ከድሕነኒ እዩ መን ይዘፍርሐኒ መን ይዘደንግጸኒ ታየለው ፍጡር ዓቅሚ ይብሉን ላው እግዚአብሔር ዘአመነኮ ቅዱሳን እኮ በማእኸል ይሐልፉ በሁሉ ብትሽግር እቶም ዘአመኑ ማለት እዮም ቅዱሳን አማን እዩ ቅዱስ ዝባል እግዚአብሔር ዘአምን ኩሉ ቅዱስ እዩ ካብ ክፉእ ስራሕ ተቆጢቡ ክፉእ ዘይሰርሕ ማለት እዩ ቅዱስ ክፉእ ዘይሰርሕ ጽቡቕ ዝሰርሕ ሞ እግዚአብሔር ዘአምን ከም መከራ ይምልጥ እዩ ጻድቅ ሰብ አሚን ይሃዩ ጻድቅ ሲ በእምነቱ ይልድሕን ሐቀኛ ሰብ ማለት አማኒ ማለት እዩ ጻድቅ ማለት ሐቀኛ እዩ ጻድቅ ማለት ኩል ጊዜ ጽድቅ ማለት ሐቂ ጻድቅ ማለት ሐቀኛ ማለት ደግሞ እግዚአብሔር ዘአምን እግዚአብሔር ዝፈርሕ በስርዓቱ ዝመላለስ እዚ እዩ እዚ እንድሕር ኮይኑ ሰብ ናይ ዲያብሎስ ፈተና አየሸንፎን ካብ ፈተና ኩል ጊዜ መሰስ ይዝብል ስለዚ እምነት ከልወና ኣለዎ ሐሰት ትሕሱ ሰባቱ ንኣኽለኩም ዘይተባሃለን ዝሰማዕካዮ ኳስ ለህዝብ ለንውጽ ለጎድእ እንድሕር ኮይኑ ክሕባእ ክስወር ይዝግብኦ ስንኳን ዝጎድእ ምንጋር ካዚ ግን ላፈጠርካ ዘየለ ህዝብ ለምሽባር ግል ጥቅምኻ ለምዕዋት ወይ ድማ ስጋዊ ጥቅም ለይረብሕ ኮሜንት ክንረክብና ወይ ድማ እናበልካ ሓደ ዩቲዩብ ወይ ድማ ክንረክብና ገንዘብ ልብሃል حساب እትልበልጽ ናይ ዘላለም ህይወት ምጥፋእ ዘይትፈልጥ ምዃንካ ግን ከቢድ ነገር እዩ በሐሰት ይትመስክር ልብል ዓብይ ቃል ይሞዚ ፈሊጥኩም ፈሊጥና ሕዋት ኣብ ሕማቅ ተሰማራ ተዋፈርና ኣብ ድሕር ከዚ አክል ኢልና ላብ ቅኑዕ ህዝብና ነበራትዕሉ ህዝብና ነጣናክረሉ ለህዝብና ተስፋ ዝኾነሉ ቃል ኢና ክንልጥፍ ክንጽሕፍ ዝግበአና ዝብል باسم እግዚአብሔር የተሐሳስበኩም እቲ በደለኛሲ ይብል ነው ኢሳይያስ ዓማጺ በደለኛ ሐሳዊ መንገዱ የቋርጽ ሐሰቱ የቋርጽ ማለት እዩ ሐሰቱ የቋርጽ ክፉእ ስሩሑ የቋርጽ ላብ እግዚአብሔር ይመለስ ይብል ወይትመየጥ ሀበ እግዚአብሔር ላብ እግዚአብሔር አምላኹን ይመለስ ስመይቤ እግዚአብሔር ከምዙ ይሉ እዩሞ ለቱ ለተመለሰ ኃጢአተኛ ለቱ ለተመለሰ በደለኛ ለቱ ኃጢአቱ ለገደፈ بنفسها التملسة محرتي كوزحلو إيه مسوخ خوان إيه يولو هلو እግዚአብሔር مسليه وسهل يسأي كلمنيه محرتي جن أي خلق لأي እግዚአብሔር محار سلازخوانا خزون تملاس إيه فتارينا حتياتنا قديفنا لابتصبوق خن ملاس يزقبأنا هزبين الدناقر تعمي عبي وانجل عبي حتيات يزي كوزي عب حتيات يلنمو وانا عبي مسارحنا صوم من صلوتن يمخانو تردينا كلنا خنصلي كنصوم بእግዚአብሔር ስም ተሐሳስበኩም ሞ እግዚአብሔር አምላክ ምስኩላትና ይኹን በረኸቱ ረዲኤቱ ይብዝሕልና ካፍቲ አንጸላሊልና ዘሎ ካፍቲ ንሰምዖ ዘለና በወረ ዝሐልፍ ይግበሮ እግዚአብሔር ይድሕነና ሰላም ዘመን ይግበረልና ብርሃነቱን ሳይል ምርአዩን ይብቃና
ወስብሐት ለእግዚአብሔር። አብርሆት ሚዲያ